سلام كبرات تخاتلتي داسني اكسترا نحجي بستدالو زيناتات امريكان حبرت يوروبان بزعبا سمع الجرسا ملكيتن هيبونو زلوا مغلصن ኤርትራ ሂባቶ ዘላ ግብረ መልስን ኣብ ትግራይ ኣጋጢሞ ዘሎ ድርቂ ካብቲ ኣብ ሰማንያታት ዘጋጠመ ዝኸፍእ ምዃኑ በሰብ መዝእ ተከለል መግላጹ ሓለቃ ስታፍ ሰራዊት ፌደራል ኢትዮጵያ ድሮናት ይጥቆም ምህላው ምእማኑን መንግስቲ ሱዳን ነታ ሃገራ መልኪቱ ብኢጋዝ ተበጽሕ ሰምዕ ነጽግዎ ምህላው መግላጹን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም كفلي قدات وصا امريكا بغاطامي مبل 23 عامت سمع الجرس تمالسولو سابزوصو غازيط او مغلصي نسمع الجرس دغفو دغيمه بمرغاص ኤርትራን ኢትዮጵያን بحبار كسرحا كم زتبابع غليصو كلتين هاغرات بمتحبار عالم لخاو محبرسب قدمي 23 عامت ب12 تحساس سلام نمسفانن حبرا ودوب نمحنصاصن سمع الجرس مفصامن زازخخره ات مغلصي اتن هاغرات اب 2018 ون نتب سمع الجرس نعو سعيبو بزقوم كوميشن دوب ዝተወሰነ ዶባት ንምኽባር ዳግማይ መብጽዓ ከም ዝኣተዋ በመሕባር ልዑላውነትን ግዛታዊ ሓድነትን ክልቲአን ሃገራት ክኽበር ይግባእ ኢሉ ኤውሮጳዊ ሕብረቱን ተመሳሳሊ መግለጽ ከውጽእ እንከሎ ኩሎም ወገናት በመሰረት እተስምዕ ልዑላውነትን ግዛታዊ ሓድነትን ክኽብሩ ልዕል ዝኾነ እዋን ሕጂ ኣገዳሲ ኢሉ ንምርግጋእ እቲ ዞባ ድማ መሰረታዊ ምዃኑ ወንገሊጹ ሚኒስትሪ ዜና ኤርትራ ንመግለጺ ኤውሮጳዊ ሕብረት ብምጥቃስ ኣብ ትዊተር ኣብ ዝሃቦ መልሲ ነቲ ክሳብ 2018 ን28 ዓመታት ንኢትዮጵያ ዝመርሕ ዝነበረ ብሕወሓት ዝምእዘን መንግስቲ ኢትዮጵያ ይከሲሱ ኣብቲ መግለጺኡ ሚኒስትሪ ዜና ኤርትራ ንዓለም ለኻዊ ስምዓት ኣብ ምኽባር ኣበር ኣይርከባን እዩ ስርዓት ሕወሓት ኢሉ ዝገለጾ ብኢህወደግ ዝምራሕ ዝነበረ መንግስቲ ኢትዮጵያ ዳርጋ ን2 ዓመታት ንስምዕ ኣልጀርስ ብዘይተሓታትነት ጥሒስዎ ኢሉ ሰብመዚ ኤርትራ እቲ ኣብ ኣልጀርስ ብዝተበጽሐ ስምዕ ዝተወሰነ ሓበራዊ ዶባት ክምልከት ዘይከኣለ ኣሜሪካን ሃገራት ኤውሮጳን ኣብ ልዕሊ ኤርትራ ብዝተኸተልኦ ተጻባኢ ፖሊሲ በመባል ክኾሲ ይስምዑ ኣሜሪካ ኣብ ፈለመ ሕዳርውን ኢትዮጵያን ኤርትራን ካብ ምትንኻይ ክቁጠባን ልዑላውነትን ናጽነትን ጎረባብቲ ክኽብራን መጽውዓ ይዝከር ኣብቲ ብምኽንያት ዝኽርቲ ኣብ መንጎ ሕወሓትን መንግስቲ ኢትዮጵያን ዝተበጽሐ ስምዕ ፕሪቶሪያ ኣሜሪካ ኣውጽኣቶ ዝነበረት መግለጺ ሰራዊት ኤርትራ ጠቕሊሉ ካብ ኢትዮጵያ ክወጽእን ኢትዮጵያን ኤርትራን ግጭት ካብ ዘበግሱ ተግባራት ክቁጠባ ከምኡውን ናጽነት ልዑላውነት ግዛታዊ ሓድነት ኩለን ሃገራት እቲ ዞባ ክኽብራ ጸዊዓ ነይራ ድሕርቲ ኣብ መንጎ ሓይልታት ትግራይን ሰራዊት ኢትዮጵያን ኣብ ሕዳር 2020 ዝተወልዐ ኩናት ኣብ ጎኒ ሰራዊት ኢትዮጵያ ብምዃን ኣብቲ ኩናት ዝተሳተፈ ሰራዊት ኤርትራ ሙሉእ ካብ ትግራይ ከም ዘይወፀ ሰብመዚ ትግራይ ይኸስዮም ቀዳማይ ሚኒስትር ኢትዮጵያ አብይ አሕመድ ብወገኑ ኣብ ጠቅምቲ ምውናን ኣፍ ደገ ባሕሪ ንሃገሩ ናይ ህልውና ጉዳይ ኢሉ ድሕር መግላጹ ኣብተን ኣፍ ደገ ባሕሪ ዝወነነ ሃገራት ሸቁለት ምፍጣሪ ይዝከር ኣብቲ ብተደጋጋሚ ብኩናት ዝሳቀል ዞባ ቀርኒ ኣፍሪቃ ካልእ ኩናት ከይውላዕ ብዙሓት ሸቁለቶም ይገልጹ ኣለዉ ነዚ ዘሎ ሸቁለት መሰረት ዝገበረ እንክመስል ድማ ኣሜሪካን ሕብረት ኤውሮጳን ነቲ ቅድሚ 23 ዓመታት ዝተፈረመ ውዕል ኣልጀርስ ብምዝካር ኤርትራን ኢትዮጵያን ብሓባር ክሰርሓ ከም ዝተባብዑን ግዛታዊ ሓድነትን ልዑላውነት ንሓድሕደን ድማ ከከባበራ ምሕጽንታ ኣቕሪበላ ኣብዚ ሕጂ ኣሜሪካን ሕብረት ኤውሮጳን ውዕል ኣልጀርስ ብምዝካር ኣውጽሞ ዘለዉ መግለጺ ንዶባት ኤርትራን ኢትዮጵያን ብምጥቃስ ርጉእ ዶባት ኣብ መንጎተን ክልተ ሃገራት ምህላው ንዞባዊ ርጉእነት ኣገዳሲ ብምባል እተን ሃገራት ንሓድሕደን ካብ ምትኹታኽ ክቕጠባዩ ጻውዒት ቀሪቡ ዘሎ ምስ ቀይሕ ባሕሪ ብዝተሓዝ ተላዒሉ ብዘሎ ጉዳይ መንጎ ኢትዮጵያን ኤርትራን ድሕሪ 2018 ዝጸንሐ ዝምድና እንዳዛሕተለ ኣብ ዝመጻሉ ዘሎ እዋን እዩ ናይ ኩናት ሻቁለት ተፈጢሩ ኣሜሪካን ሕብረት ኤውሮጳን ከይተረፋ ነቲ ቅድሚ 23 ዓመታት ዝተፈረመ ውዕል ኣልጀርስ ብምዝካር መግለጺ ከውጻ ተራእየን ዘለዋ ኣብ ትግራይ ብዘጋጠመ ድርቂ ኣብ 5 ዞባታት ትክልል ልዕሊ 2 ሚልዮን ህዝቢ ንሓደጋ ጥሜት ከም ዝተቃልዐ ሰብ መዝእ ትክልል ኣፍሊጦም ህይወት ናይቶም ብሰንኪ ድርቂ ንጥሜት ዝተቃልዑ ሰባት ንምድሓን ሓገዝ ዘተኣኻኽብ ብፕሬዝደንት ግዚያዊ ምምሕዳር ትግራይ ዝምራሕ ክልላዊ ሓይሊ ዕማም ተጣይሱሎ ፕሬዝደንት ግዚያዊ ምምሕዳር ትግራይ ጌታቸው ረዳ ሰብኣውነት ዝስምዖ ኩሉ ሓገዝ ክገብር ጻውዒት ከም ዘቕረበ ድማ ብማዕከናት ናይ ትክልል ተገሊጹ ኣብታ ንኣስታት 2 ዓመት ደማዊ ኩናት ዝተኻየደላ ትግራይ ሕጽረት ዝናብ ብምግጣሙን ትካላት ረድኤት ሰብኣዊ ሓገዝ ብምቁራጾምን ሰባት ብጥሜት ይሞቱ ከም ዘለዉ ሰብ መዝብ ተደጋጋሚ ክገልጹ ጸኒሖም እዮም ውድብ መግቢ ዓለምን ትካል ልምዓት ኣሜሪካ ወይ USAID ሓገዝ ንዘድልዮም ዝመጸ ረድኤት ኣብ ዘይመዓሉ ውዒሉ ብምባል ዕደላ መግቢ ደው ካብ ዘብሉ ኣዋርሕ ኣውፂሮም ኣለዉ እቲ ክልላዊ ሓይሊ ዕማም ዕላዊ ኣብ ዝተገብረሉ መድረኽ ኮሚሽን ምክልኻል ሓደጋን ቅድመ ድልውነትን ትግራይ ዶክተር ገብረ ህይወት ገብረ እግዚአብሔር ኣብ 5 ዞባታት ድርቂ ከም ዘጋጠመ መግላጹ ማዕከናት ዜና ትክልል ጸብጺበን ንሱ መግለጺኡ ኣብ 5
ዞባታት 32 ወረዳታት 196 ጣብያታትን እዩ እቲ ከቢድ ድርቂ ኣጋጢሙ ዘሎ ካብ ተሓራሲ መሬት ትግራይ 48 ሚእታዊ ጥራሕ እዩ ተሓሪሱ ምዕራብን ደቡብን ትግራይ ኣብ ኢድ ካልኦት ሓይልታት እዩ ዘሎ ካብዚ 48 ሚእታዊት እዚ ድማ ብፍላይ ኣብ ሰለስተ ዞባታት ዝነበረ ብሰንኪ ሕጽረት ዝናብ ዝኾነ ትርጉም የብሉን ኢሉ ነቲ ድርቂ ስዒቡ ብዘጋጠመ ጥምየት ኣብ ዝሓለፈ ወርሒ ሕዳር ጥራይ 25 ህጻናት ዝርከብዎም 400 ሰባት ህይወቶም ምስኣኖምን እቲ ኮሚሽነር ገሊጹ ንሱ ወሲኹ እቲ ከቢድ ዝበሃል ድርቂ ኣብ ትግራይ ብ1951ን ብ1977ን በቆጻጽራ ግእዝ ዝነበረ እዩ ሕጂ ግን ካብኡ ዝገደደየ ኣጋጢምና ዘሎ በዚ ድርቂ እዚ ኩነታት 2 ሚልዮን ህዝቢ ናብ ጥምየት ኣትዩሎ ኣብታ ዝሓለፈት ወርሒ ናብ 400 ዝኾኑ ወገናት በሰንኪ ጥምየት ህይወቶም ሲኢኖም ኣለዉ 83 ኣብ ኣበርገለ የጥላ 66 ዝኾኑ ኣብ ኣጽቢ 77 ዝኾኑ ኣብ ኢሮብን ጋንታ ኣፈሹምን 208 ኣብ እንዳ ባጽሕማ ህይወቶም ሲኢኖም ካብዚኦም ኩሎም ድማ 25 ህፃናት እዮም ክብል ተዛሪቦ ካብ 2019 ጀሚሩ ኣብ ምብራቕ ኣፍሪቃ ምዕሩይ ወቕታዊ ዝናብ ከም ዘይነበረ ጸብጻባት ውድብ ሕብራት ሃገራት የረድእ መንግስቲ ኢትዮጵያን ሓይልታት ትግራይን ንኽልተ ዓመት ዘካየደዎ ኩናት ደው ንምባል ኣብ ዝሓለፈ ዓመት ውዕል ሰላም ምፍራሙ መስዒቡ ናብ ምርግጋእ እትመለስ ዘላ ትግራይ ብሰንኪ ድርቅን ምድንጓያት ስምምዕን ካብ ሰብኣዊ ቅልውላው ክትወፅእ ኣይከኣለትን ኣላ ኣብቲ ክልል ካብ መንበሪኦም ዝተፈናቐሉ ብማይት ኣሽሓት ዝቑጸሩ ነበርቲ ድሕርቲ ስምምዕ ሓደ ዓመት እውን ዛጊት ኣብ ግዝያዊ መዕቆቢ ከቢድ ኩነታት ይሕልፉ ከም ዘለዉ እዩ ዝግለጽ ኣብ ክልል ኣምሓራ ብሰንኪ መጥቃዕታት ሰብ ኣልቦ ነፈርቲ ወይ ድሮናት ብዙሓት ሰባት ህይወቶም ከም ሰኣኑ ይግለጽ ኣብ ዘለወሉ እዋን ሓለቓ ስታፍ ሰራዊት ፌደራል ኢትዮጵያ ብርሃኑ ጁላ ብዛዕባ ምጥቃም ድሮናት ኣመልኪቱ ኣብ ዝሃቦ መግለጺ እወ ድሮናት ንጥቀም ኣለና ብሕጂ እውን ክንጥቀም ኢና ክብል ተዛሪቦ ሓለቓ ስታፍ ሰራዊት ፌደራል ኢትዮጵያ ፊልድ ማርሻል ብርሃኑ ጁላ ነዚ መግለጺ ዝሃበ ምስ መንግስታዊ ማዕከን ዜና ኤፍቢሲ ናይ ኢትዮጵያ ኣብ ዝገበሮ ቃለ ምሕተት እዩ ንሱ ኣብቲ ቃለ ምሕተቱ እወ ኣብ ልዕሊ ምትእኻብ ጥሩፋት ሓይልታት ድሮናት ክንጥቀም ኢና ድሮንካ ንውግእ ተሰሪሑ ድሮን ንኩናት ተሰሪሑ ንሕና ድማ ኣብ ኩናት ክንጥቀመሉ ኢና ወኒናዮ ንናይ ማዕከናት ሃልኪ ኢልና ኣይኮናን ድሮናት ንጥቀም እንብል ድሮን ልክዕ ከም ካላሽንኮቭ ናይ ውግእ መሳርሒ እዩ ካላሽንኮቭ ዓቕሚ ይሰርሕ ድሮን ልክዕ ከምኡ ዓቕሚ ይሰርሕ ኣብ ልዕሊ ምትእኻብ ናይ ጸላኢና ንጥቀመሉ ምትእኻብ ናይ ጸላኢ ኣብ ዝህልወሉ እዋን እንታይ ዓይነት ኣጽዋር ክንጥቀም ኢና ኣይመርጽን እየ ክሳብ ሕጂ እውን እቲ ዘለና ሙሉእ ዓቕሚ ናይ ድሮናት ኣይተጠቀምናሉን ፍሉይ ምሩጽ ዕላማ ኣብ እንረኽበሉ እዋን ግን ንጥቀመሉ ኢና ንህዝቢ ዘለኒ መልእኽቲ ድማ ምስ ኣኽረርቲ ሓይልታት ኣይትተሓዋወሱ ደቅኹም ተኸታተሉ ደቅኹም ካብ ኣኽረርቲ ሓይልታት ኣርሕቕዎም ብምባል እዚ ሓለቓ ስታፍ ሰራዊት ፌደራል ኢትዮጵያ ዝኾነ ፊልድ ማርሻል ብርሃኑ ጁላ ሰራዊት ፌደራል ኢትዮጵያ ድሮናት ኣብ ጥቕሚ የውዕል ከም ዘሎ ተኣሚኑ ሚኒስትሪ ወጻኢ ጉዳይ ሱዳን ድሕርቲ ምራሕቲ ሃገራት ምትእኻብ ልምዓት ምብራቕ ኣፍሪቃ ወይ ኢጋድ ዝሓለፈ ቀዳም 9 ታሕሳስ ንኩናት ሱዳን ኣመልኪቶም ኣብ ጅቡቲ ተራኺቦም ዝገበርዎ ምይይጥ ኣብ ሱዳን ቅጽበታዊ ተኹስ ደው ንምባል ስጉምቲ ክውሰድ ምጽውዖም ኣብቲ ስምምዕ ዘይነጸረን ዘይቆንዕን ውዕላት ኣለዉ ብምባል ብወግዒ ነጺግዎ እቲ ኣብ ሱዳን ዝካየድ ዘሎ ፖለቲካዊ ቅልውላውን ምፍታሕ ብቐዳም ኣብ ጅቡቲ ዝተኻየደ ዋዕላ ፍሉይ ልኡኽ ምምዛዝን ሰብኣዊ ዕርቂ ምምስራትን ዘጠቓልል ናብ ሰላም ዝወስድ መንገዲ ብምቕራብ እኳ እንተተዛዘመ መንግስቲ ሱዳን ብዛዕባ ንጹርነት እቲ መግለጺ ብፍላይ ድማ ብዛዕባ ተሳትፎ ሚኒስትሪ ወጻኢ ጉዳያት ኢማራት ዓረብ ህላዊ ሓይልታት ቅልጡፍ ደገፍን ስኩፍቱ ገሊጹ ሚኒስትሪ ጉዳያት ወጻኢ ሱዳን ኣብ ዝሃቦ መግለጺ ነቲ መግለጺ ዘለዎ ተቃውሞ ብምሃብ ብፍላይ ድማ ምትእታው ሚኒስትሪ ወጻኢ ጉዳያት ሕቡራት ኢማራት ዓረብ ብዝምልከት ሓለፍቲ ኢጋድ ምስ ሓይልታት ቅልጡፍ ደገፍ ተራኺቦም ዝብል ሙጉት ከምኡውን ነቲ ቅልውላው ንምፍታሕ ብጎረባብቲ ሃገራት ሱዳን ዝቐረበ ብግብፂ ዝምራሕ ተበግሶ ብሱዳን ተቐባልነት ከም ዘይብሉ ኣስሚሩሉ ዋዕላ ሃገራት ኢጋድ ኣብ ዝካየደሉ ዝነበረ ኣጋጣሚ መንግስቲ ሱዳን ኣብ ካርቱም ዝመደበሮም 15 ኣባላት ኤምባሲ ሕቡራት ኢማራት ዓረብ ኣብ 48 ሰዓታት ካብቲ ሃገር ክወጹ ከም ዝኣዘዘ ይዝከር ኣብ ኣኼባ ኢጋድ መራሕቲ ኬንያ ኢትዮጵያ ሶማልያ ሕብረት ኣፍሪቃ ፕሬዚደንት ሱዳን ዓብዱልፈታሕ አልቡርሃንን ወከልቲ ሕቡራት ሃገራትን ኤውሮጳዊ ሕብረትን ሕቡራት መንግስታት ኣሜሪካን ተረኺቦም ነይሮም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም